بمتقام كمي جيرنا يوتيوب channel بانر نسرح سلام channel حدش تزخونكم سبسكرايب بمقار بيتساب كونو مجمرتاقن يوتيوب channel بانر مالت لوغو ويكعا فوتو بزعبات يوتيوبنا تكست صحفات بمقتاو عبدحري ناي بروفايل بيكتشر يوتيوب channelنا زقاتو سئلي ويكعا بانري مالتيو بزعبا سايز زملكت ني تيفي ستاندرد ندحدا خوينو 25 سوسا 14 40 مالتيو بي ديسكوتوب نخرق دما 25 سوسا 423 بكل ديفايس بموبايل كخون يخليو بلابتوب كخون يخليو بتابلت كخون يخليو بتيفي كخون يخليو بكل ديفايس نخرق دما سيف اريا زخوري 15 46 بي 40 خلتن سلسته إنا خنصرحو مالتيو أزي مالت 15 46 بي 423 سيف اريا إنا خنصرحو مالتيو مجمرتا بيكسلاب نخفت كم زي غيرنا مسكفتنا أبزا لعلي سلسته نتبطاو نخينا إيميج سايز تل يوتيوب channel بانر نقورا مالتيو 25 سوسا 14 كاو بدحريو نابزا بتحت خيرنا باكجراوند كلر كنمرصينا كمز غيرنا مسمرصنا ابزا بلاس ايكن نخينا دما فروم جالاري لنا فوتو خنمصينا مالتيو نا يوتيوب channel بانر زخون فوتو مخنياتو افتي يوتيوب channelنا مسأتنايو منتا تخكلنيا ماخل كمص حبار زخوني يوتيوب channel بانر كنوتينا مالتي تمبليت كامزا غيرنا حزنا معرن غورا مالتيو ابزا ريلاتيف بوزيشن نخينا سايز وسيخنا مالتي معرن قورا همزي غيرنا استخخل بيلنا معري نقورا مالتي قسنا بلنا بوزيشن نارئنا مالتي كوزي قصيلنا همزي غيرا معرا خوينا سنتر مستستخاخلت نابزناي مصحف نغير مالتي تكست زل كاوتي نا يوتيوب channelنا شم نصحفو زي مالتيو نعملت انا كي بي كي يوتيوب الى خصحفيه مالتي كي بي كي يوتيوب امزي اغيرا كصحفيه مالتيو دحريو رايو زي كلر صعدا سلصنحه مسأتخو سلازبلن كلر قيريه مالتيو دس ولكم زي كلر كتمرص تخيل يخم مالتيو ترليهم جراديانت تقوروا تخليهم ترليهم كلر بخلر تقوروا تخليهم جراديانت مالت التصحفس فرقو خالي حبري فرقو دما خالي مالتي حج زياريوا سايزا نشتن كنص خاينا مالتي سايز تول ابزا تي تول نخينا مالتي كاو فونتي نخنستخاخلو فونت نايو عالكم تليكم صبو تزي كوين جن كاب علوالا كل جزء نتقملو فونت خنستخاخل لنا بدحريو ناب سبيس تليترس ليترس دول رحق ديبل ويس قرب يبل سو كم رجاخم ناراخم ويك ترحقوا ويك تقربوا تقليخم مالتيو كابزي قصيلو ابز وردس زبلون كومو مالتيو እንደገና ናብዚ አሕልፊልና ድማ ሻዶው ድማ ብለር ክበዝሕ ይውልን ምሕር ኦፍሴት ኤክስ ናብ ኤክስ ንሽተን ውስኽ ዋይ ውን ንሽተን ኩሉ ክበዝሕ ይውልን ንንሽተን ብድሕሪኡ ናብዛ ሳይዝ ኬድና ንሽተን ኣዕቢ ክነብላይና ማለት እዩ ተወሰነ እናራኣና ካብዛ ማእኸልንያ ሰንተር ግን ክትወፅእ ይብላን ምክንያቱ ኣብ ዩቲዩብ ቻናልና ምስከደ ኣብ ስለትኾን ማለት እዩ ከምዚ ገርና ማእኸል ክንገብራ ክንክእል ኣለና ካብታ ጻዕዳ ክትወፅእ የብላን ማለት እዩ ከምዚ ገርና استخخل ቢልና ማለት እዩ ናብዛ አይከን ፕላስ ኬድና ሕጅለ ፎቶ ክነምፂና ማለት እዩ ፎቶ ያው ከምዚ ዓይነት ፎቶታት ትደልዩ ተኮይንኩም ያው ምንጋር ትኽእልኩም ቀብለልኩም ማለት እዩ ሬዎ ፎቶ ነምፀለና ኣነ ያው ሎጎ ዝገብረሉ ኣለኹ ፎቶ ተኮይኑ ፎቶ ክትገብሩ ትኽእልኩም ሎጎ ተሊኩምውን ሎጎ ክትገብሩ ትኽእልኩም ማለት እዩ
ከምዚ ጌርኩም ኣብዛ ሰርክል ናይ ክቢ ወቂዕኩም ፖዚሽና ተስተኻኽልዋ ማለት እዩ ካብኡ ኣብዛ ናይ ራይት ምልክት ነኺኻ እታዊ ማለት እዩ ቀስ ኣቢልና እዚኣ ኣስተኻኺልና ምስ ወዳእና ከምዚ ገርና ካብኡ ሳይዙ ብጣዕሚ ዓብይ ስለ ዘሎ ሪላቲቭ ሳይዝ ዝብል ነኺና ክንወንእሶ ኢና ማለት እዩ ምክንያቱ ካፍታ ጻዕዳ ክትወፅእ የብላን ካፍታ ጻዕዳ ክትወፅእ ስለ ዘይብላ ማለት እዩ ከምዚ ጌርና ፖዚሽና ነስተኻኽላ ሳይዝ ዘንእስ ኣቢልና ካብኡ እዚ እውን ኩል ነገር ክነስተኻኽለሉ ንኽእል ኢና ማለት እዩ ከምዚ ጌርና ንሓዝና ብኢድና ንሓዝና ኢና ምክንያቱ ብሞባይል ስለ ነስተኻኽል ዘለና ብኢድና ንሓዝና ክነብሎ ንኽእል ኢና ማለት እዩ ካብኡ እዚ ሰርክል ነኺና ፕላስ ነኺና ሜስና ካሊእ ፎቶ ክነምፂና ማለት እዩ ዘናይ ሶሻል ሚድያ ኣይከን ኣምፂና እየን ኣለና ባክግራውንድ ሪሙቭ ዝኾነ ኣይከን ማለት እዩ እዚ ያው እዚ እውን ትደልዩ ሰባት እንድሕር ሃሊኹም ብቴሌግራም ክልኸልኩም ይኽእል እየ ማለት እዩ እዚ ሳይዙ ኣንእስ ኣቢልና ካፍቲ ጻዕዳ ክወፅእ ስለ ዘይብሉ ብደንብ ንኢስና ክነብሎ ኣለና ማለት እዩ ኣብዛ ታሕቲ ፖዚሽን ንገብረላ ቦታ ኣሜጥና ማለት እዩ ብሞባይል ስለ ዝኾነ ብጣዕሚ ዘሸግር ነገር ግን ትዕግስቲ እናገበርካ ያው ክሳብ ላፕቶፕ ወይ ኮምፒውተር ትረክብ ግድን እዩ ብከምዚ ዓይነት መንገዲ ክስራሕ ዘለዎ ማለት እዩ ካብኡ ፖዚሽን እናበልና እናስተኻኸልና ከምዚኣ ጌርና ካብኡ ታሕቲ ኣውርድ ዝትሪእዎ ኣለኹም ኣረው ይነኽኦ ኣለኹም እሽ ብኢደየ ዝነኽኦ ዘለኹ ስለዚ ከምዚኣ ጌርና ዘን ኣረው ኣስተኻኽለ ኣቢልና ካብኡ እዛ ፅሑፍ ድማ ሓንቲ ክነቲና ፎሎው ኣዝ ትብል ማለት እዩ ፎሎው ኣዝ ካብኡ ከለር ተመሳሳሊ ስለ ዝኾነ ክንቀይሮ ኣለና ኣብዛ ሳይዝ ንእሽተን ቅንስ ኣቢልና ማለት እዩ ንእሽተን መጀመርያ ሳይዝ ክንቅንሰሉ ምክንያቱ ምስቲ ከዩቲብ ማዕረግ ክመፅእ ስለ ዝኸኣለ ማለት እዩ ንእሽተን ሳይዝ ኣብል ኣቢልና ፖዚሽኑ ክነስተኻኽሎ ኢና ኣቀማምጦ ማለት እዩ ከምዚ ጌርና ምስተኻኸልና ናብ ከለር ከይድና ያው ደስ ዝበለና ከለር ክንመርፅ ክኢልና ኣነ ንግዚኡ ሰማያዊ መሪፅ ኣለኹ ማለት እዩ ነዚ ከምዚ ጌርና እንደገና ፎቶ ወይ ከዓ ሳብስክራይብ ጎርኒ ገለ ዝብል ክነምፂና ማለት እዩ ሳብስክራይብ ኣብዚ ኣለናተይ ከምዚ ጌርና ክነተዋይና እዚ እውን ረይዎ ብጣዕሚ ገዚፉ ስለዚ ሪላቲቭ ሳይዝ ከይድና ክነንሶ ኢና ሪላቲቭ ሳይዝ እዚ ብጣዕሚ ክንእስ ኣለዎ ማለት እዩ እናቐነስና 20 ኣከባቢ ኣክል እዩ እስኪ ክንሪኣ እሞ ሪላቲቭ ፖዚሽን ኣቀማምጣ መንቀሳቐስ ማለት እዩ ሙቭድ ባይ ዝብል ዘሎ እዚ ጌርና ኣብዛ ታሕቲ ኣቐምጥ ሕጂ እውን ንእሽተን ኣቢላ ዕብይለኣዋ ንእሽተን ብዝኾነ ከምዚ ኢሉ ሕጂ ከምዚኣ ጌርና ውርድ ንምንታይ ኢና ንወርድ ኣለና ነቲ ፅሑፍ ሸፊንዎ ስለ ዘሎ ብታሕቲ ንክኸውን ማለት እዩ ኣብዛ ላየር ትብል ነኺና ንታሕቲ ነንቀሳቐሳ ከምታ ዝረኣኹማ ካብኡ ኣብዚ ነኺና ድማ ረይዋ ሕጂ እውን ኣውሪድ እያ ካብታ ለጎ ምክንያቱ ነታ ለጎለ ሸፊናታ እያ ነይራ ብዝበለፀ ኣቅርብ እናበልኩም ክትሪእዋ ትኽእሉ ኢኹም ማለት እዩ እንዚኣ ጌርና ፖዚሽን ኣስተኻኽለ ኣቢልና ያው ንእሽተን ሕጂ ግርም ካብኡ ሻዶው ክንገብረላ ኢና ዋላ ሻዶው እዚ ከዚህ የብለን ምሕር ብጣዕሚ 6 እኹል እዩ ሻዶው ማለት ግን እዚ ያው ፅላል ነገር ማለት እዩ ካፍቲ ባክግራውንድ ፍልይ ዝበለ ንክመስል ማለት እዩ ካብኡ ከምዚኣ ጌርና መርጅ ንገብራ እዛ መርጅ ትብል ነኺና ካብኡ ራይት ንወቕዓ
ኣቢልና ኣለና ማለት እዩ ካብ ሕጅታይና ንገብር ነዛ ናይ ዓንተ ወዝእተናያ ኣይከን ነዛ ናይ ዩቲብ ቻናል ባነር ሳይዝ ማለት እዩ ንዓ ኣብዛ ናይ እዚኣንያ ኢሬዘር ከለር ትብል ከምዛ ጌርና ኣጥፋ ካብቲ ባክግራውንድ ነበረ ብታሕቲ ይርአ ኣሎ ማለት እዩ ስለዚ ከምዛ ጌርና ሴቭ ንብል ኣብዛ ላዕሊ ንኺና ካብ ፒኤንጂ ክንገብሮ ንኽእልና ኣልትራ ሴቭ ቱ ጋላሪ ካብ ሕጂ ኣብ ጋላሪ ኸድና ክንርኢና ማለት እዩ እስኪ ከመይ ዓይነት ኮይነሎት ፎቶና ክንርኢና ማለት እዩ ብጣዕሚ ዝገርም ኮይኑ ወፂረይዎ ብጣዕሚ ዝገርም እዚ ቪድዮ እዚ ጠቃሚ ኮይኑ ድሕር ረኺብኩሞ ላይክ ሼር ሳብስክራይብ ምግባር ኣይትረስዑ ብኻሊእ ቪድዮ ክሳብ ንራኸብ ጽንሑ ብሰላም ሰሰናዩ ንዓኹም